ድሕሪ ዘወታ ኣዳውና ንሕሰብ ኣስሪና ብሳምና ሳምና ንወስድድ ኣዳውና ንሓስብ ኣብ መንጎ ፃብእቲ ኣፀቢቕና ንፍሕፍሕ ጀርምታት ይሓድሙ ጥዕና ይሕሎ ጽሩያት የዳው ሓጎስ ይፈጥር ኢድና ምሕጻብ ጥዕና ይህብ ኢድና ምሕጻብ ጥዕና ይህብ ቅድሚ ምምጋብ ድሕሪ ፀወታ ኣዳውና ንሕሰብ ኣስሪና ብሳምና ሳምና ንወስድድ ኣዳውና ንሓስብ ኣብ መንጎ ፃብእቲ ኣፀቢቕና ንፍሕፍሕ ጀርምታት ይሓድሙ ጥዕና ይሕሎ ጽሩያት የዳው ሓጎስ ይፈጥር ምሕጻብ ጥዕና ይህብ ኢድና ምሕጻብ ጥዕና ይህብ ቅድሚ ምምጋብ ድሕሪ ፀወታ ኣዳውና ንሕሰብ ኣስሪና ብሳምና ሳምና ንወስድድ ኣዳውና ንሓስብ ኣብ መንጎ ፃብእቲ ኣፀቢቕና ንፍሕፍሕ ጀርምታት ይሓድሙ ጥዕና ይሕሎ ጽሩያት የዳው ሓጎስ ይፈጥር